Why couldn't we go in and take over some of their oil, which is along the sea? ናይ 39 ዓመት ውጥን ዶናልድ ትራምፕ ኣብዚ እዋን እዚ ክፍፀም ምዃኑ ዶናልድ ትራምፕ ገሊጹሎ ብዛዕባ ዝምልከት ክንርኢና ቤንያሚን ኔታንያሁ ኩናት ንምቁራጽ መደብ ከም ዘይብሉ ብወግዒ ገሊጹሎ ሚኒስትር ጉዳያት ወጻኢ ኢራን ንስዑድ ዓረብ ግዚኡ ሕጂ እዩ ብምባል ንስዑድ ዓረብ መልእኽቲ መሓላሊፉሎ ጀካዚ ሎሚ ዝተፈጸሙ ከበድቲ መጥቃዕትታትን ኣብ ኣፍሪቃ ብስእነት ማይ ሰላማዊ ሰልፊ ዝወፁ ዝምልከትን ካልእ ሕፅር ዝበሉ ኣገደስቲ ሓበሬታትን ክንርኢና ክሳብ መወዳእታ ምሳይ ጽንሖ ከምቲ ልሙድ ላይክ ምግባር ጀምሮ ሓድሽ ሽሕር ኮይንኩም ሳብስክራይብ ኣይትረስዑ እቶም ሳብስክራይብ ዝገበርኩም እውን ናይ ደወል ምልክት ኦን ምግባር ከይትርስዑ ክሳብ መወዳእታ ምሳይ ጽንሖ I'm not here today because I'm running for the presidency. I'm here because I'm personally tired of seeing this great country of ours being ripped off. ዶናልድ ትራምፕ ንኩናት ኢራን ቅድሚ 39 ዓመት ዝዓለሙ ምዃኑ ዝገልጽ ሓደ ዶኩመንታሪ ኣብ ኢንተርኔት ይዘዋወር ኣሎ። እዚ ቪድዮ 1987 ምስ ባርባ ዋልተርስ ዝተገብረ ቃለ መሕተት ኮይኑ ብዛዕባ ኢራን ኣሜሪካ ክትገብሮ ዘለዋ ኣብ ዝገልጸሉ ዝነበረ ኣብዚ ቃለ መሕተት ቃል ብቓሉ ነዳዲ ኢራን ንውሰዶ ይዝብል Why couldn't we go in and take over some of their oil, which is along the sea? ንምንታይ ገለ ካብቲ ኣብ ደሴት ዘሎ ነዳዲ ዘይንወስዶ ምክንያቱ ኩናት ድኹም ብምዃንካ እውን ከጋጥመካ ይኽእል እዩ ስለዚ ከይቀደሙኻ ክትቅድሞም ኣለካ ነዳዲኦም ወሲድና ክንቋፀሮ ኣለና ይብል ዶናልድ ትራምፕ እዚ ማለት ድማ ነቲ ቅድሚ 39 ዓመት ዝተዛረቦ ብግብሪ ገብሮ ከም ዘሎ መርኣያ ኣብዚ ሶም እዚ ትራምፕ ንጋዜጣ ፋይናንሻል ታይምስ ኣብ ዝሃቦ መግለጺ ኣሜሪካ ነታ ብገማግም ባሕሪ ኢራን እትርከብ ንእሽቶ ደሴት ካርግ ክቋፀራ ከም እትኽእል ሓቢሩ ኣሜሪካ ትኩረታ ኣብታ ደሴት ዘቐመጠትሉ ምክንያት ቀንዲ መተሓላለፊ ነዳዲ ህይወት ቁጠባ እታ ሃገር ስለ ዝኾነት እዩ ኣሜሪካ ነታ ደሴት እንተተቆጻጺራ ንመሸጣ ነዳዲ ኢራን ክትዘርጎ ጥራይ ዘይኮነስ ኣብ መላእታ ሃገር ዝፍጸም መጥቃዕትታት እውን ምቹእ ክኾነላ እዩ ኣሜሪካ ንኢራን መጻወ ሆርሙዝ ንኽትከፍቶ ንምግዳዱን ክትጥቀመሉ ከም እትኽእል ተንተንቲ ይገልጹ እታ ደሴት ምቁፅጻር ቀንዲ ምንጪ እቶት ኮር ሓለዋ ሰውራ እስላማዊ ሪፓብሊክ ኢራን ከም ዝቆርጽን ድሕሪ ድማ ኩናት ንምክያድ ኣጸጋሚ ከም ዝገብሮን ይግለጽ ኣሜሪካ ነታ ደሴት ንምቁፅጻር ዝግበር ዝኾነ ይኹን ስርሒት ቀሊል ዋጋ ከም ዘይትኸፍል ትፈልጥ እኳ እንተኾነት ትራምፕ ግን ነዚ ቅድሚ 39 ዓመት ከም ዝተዛረቦ ነዚ ክንቋፀሮ ብዙሕ ከነጥፍ ኢና ምስ ተቋፀርናዮ ግን ወጻኢታትና ካብኡ ክንመልስ ኢና እዩ ዝብል ኢራን ድማ ነዚ ተረዲኣ ብዝሓለፈ ሰሙን ኣብ ከባቢ ደሴት ካርግ ምክልኻል ኣሒላ ትርከብ ብርክት ዝበሉ ሰራዊትን ምክልኻል ሓይሊ ኣየርን ከም ዝተዋፈሩ ምንጭታት ንሲኤንኤን ይሕብሩ ደሴት ካርግ ካብ ገማግም ባሕሪ ኢራን 28 ኪሎ ሜትር ርሒቓ ትርከብ ኮይና ዋላ እኳ ንእሽተይ ስፍሓት እንተሃለዋ ንኢራን ግን ቁልፊ ናይ ቀረብ ነዳዲኣን ጋዝን ምዃና እያ ትፍለጥ ተወሳኺ 900 ዘይተጻረየ ነዳዲ ኢራን ዝመሓላለፈሉ ቦታ እዩ እዚ ከምዚ ኢሉ እንከሎ ናታንያሁን ንኩናት ንምቁራጽ መደብ ከም ዘይብሉ ብወግዒ ገሊጹ ኣሎ ቀዳማይ ሚኒስትር እስራኤል ቤንያሚን ኔታንያሁን ምስ ኣሜሪካዊ ኩባንያ ቴሌቪዥን ኒውስ ማስክ ኣብ ዝሃቦ መግለጺ እቲ ምስ ኢራን ዝካየድ ዘሎ ኩናት መዓስ ደው ክብል ከም ዝኽእል ናይ ግዜ ገደብ ክቐምጥ ከም ዘይደሊ እዩ ገሊጹ ናታንያሁን እቲ ኩናት ብርግጽ ካብ ፍርቂ መንገዲ ሓሊፉ ከም ዘሎን እስላማዊ ሪፓብሊክ ኢራን ድማ ኣብ መወዳእታ ክፈርስ ምዃኑን ጥራይ ገሊጹ ጀካዚ ሚኒስትር ጉዳያት ወጻኢ ኢራን ኣባስ ኣራግቺ ንስዑድ ዓረብ ሓይልታት ኣሜሪካ ክትሰጉግ እትኽእለሉ ግዜ ሕጂ ምዃኑ ገሊጹ ኣራግቺ ኣብ ኤክስ ኣብ ጽሓፎ ጽሑፍ ኢራን ንስዑድ ዓረብ ተኽብራን ከም ቀንዲ ፈታዊት ሃገር ከም እትቆጽራን ብምግላጽ ስርሒታት ኢራን ንዓረብ ይኹን ንኢራናውያን ኣኽብሮት ዘይብለን ወረርቲ ዝዓለመ ምዃኑ እዩ ገሊጹ ኣራግቺ ነቲ መልእኽቲ ዝጸሓፎ ምስ ስእሊ ዝዓነወት ነፋሪት ሓይሊ ኣየር ኣሜሪካ ኣሰኒዩ ኣብ ልዕሊ እቲ ኣየር እንታይ ከም ዝገበርና ጥራይ ይረኣዩ ክብል እውን ጽሒፉ ኣብ ዝሓለፈ መዓልታት ፍሊት ነፋሪት ኣሜሪካ ከም ዝተሃርመት ኣብ 2 ከም ዝተገምዐት ተረጋጊጹ ነይሩ እቲ ስእሊ ናይታ ነፋሪት ፈለማ ብወታደራዊ ዜና ኣሜሪካ ኣብ ዘቃልሕ ናይ ፌስቡክ ገጽ ዝተዘርግሐ ኮይኑ እታ E3 ዝዓይነታ ነፋሪት ኣብ 2 ከም ዝተገምዐት የመልክት እቲ ኣሳእል ኣብ ሪያድ ንደቡባዊ ምብራቕ ኣስታት 100 ኪሎ ሜትር ርሒቑ ኣብ ዝርከብ መደበር ሓይሊ ኣየር ልዑል ስልጣን ከም ዝተሳእለ ቢቢሲ ቫሪፋይ እውን ኣረጋጊጹ ነይሩ ሓደ ኣሜሪካዊ በዓል ስልጣን ብዓርቢ ንሮይተርስ ኣብ ዝሃቦ ሓበሬታ ኢራን ኣብ ልዕሊ ማዓስከር ሓይሊ ኣየር ኣሜሪካ ብዝፈጸመቶ መጥቃዕቲ 12 ኣባላት ከም ዝቆሰሉን ብሕልፊ 2 ካብኣቶም ድማ ብከቢድ ከም ዝተጎድኡን ይሓቢሩ ነይሩ ጋዜጣ ዎል ስትሪት ጆርናል እውን ብውሕዱ 2 ነዳዲ ዝመልኣ ነፋሪት ኣሜሪካ ከም ዝተሃሰያ ኣቃሊሑ ነይሩ ምስ እስላማዊ ሓለዋ ሰውራ ኢራን ቅርበት ዘለዎ ማዕከና ዜና ፋርስ ብሰንበት ከም ዝገለጾ ሻህድ ዝዓይነታ ድሮን ነታ E3 ዝዓይነታ ነፋሪት ከም ዝሃረመታ ሓቢሩ ነይሩ ማእከላይ እዚ ኣሜሪካ ብዛዕባ እዚ ብግልጺ ዝሃቦ ሓበሬታ የለን
ጀካዚ ኢራን ምስ ኣሜሪካ ዝገበረቶ ዝርርብ ከምዚ የለ ደጊም ኣረጋጊጻ ወሃብ ቃል ሚኒስትር ጉዳያት ወፃኢ ኢራን ምስ ሰብ ስልጣን ኣሜሪካ ይግበራሎ ዝተባሃለ ዝርርብ ነጺግዎ ኣሎ። እስማዒል ባጊሄ ኣብዘን 31 መዓልታት ምስ ኣሜሪካ ዝኾነ ይኹን ዝርርብ ኣይገበርናን ኢሉ እቲ ዝተባሃለ ናይ ዝርርብ እማመ ካብ ኣሜሪካ ዝወፅእ እማመታት ዝተመርኮሰ ኮይኑ ብፓኪስታን ሓዊሱ ብዝተወሰኑ መንጎኛታት ዝተበፅሐ እዩ ክብል ወሲኹ ገሊጹ። መርገጺና ኣዝዩ ንጹር እዩ። ወታደራዊ ወራር ኣሜሪካ ብምሉእ ሓይልዋ ብዝቕጽለሉ ዘሎ እዋን ኩሉ ጻዕርታትናን ዓቕምናን ንኢራን ንምሕላው ዝተወፈየ ኢሉ። ኣብ ውሽጢ ዓመት ዘይመልእ ክልተ ኣጋጣሚታት ብዲፕሎማሲ ዝተፈጸመ ክሕደት ኣይንርስዖን ኢና ኢሉ። ሎሚ ለይቲ ከቢድ መጥቃዕቲ ኣብ ልዕሊ ሊባኖስ ሓዲሩ። እስራኤል ሎሚ ኣብ ደቡባዊ ሊባኖስ ሓድሽ ማዕበላዊ መጥቃዕቲ ብምክያድ ኣብ ቁሸት ሃንዩህ ከምኡውን ቤይሩት ኣብ ህንጻታት ሰፊሕ ዕንወት ዘስዓበ መጥቃዕቲ ኣካይዳ። ናብ በቀላ ሕብሪታ ማይ ደቡብ ኣፍሪቃ ገበነኛታት ጉጅለ ይቋፀርዎ ከም ዘለዉ ተገሊጹ። ኣብ ከባቢ ግሪንሳይድ ጆሃንስበርግ ኣብ ኩሉ ክሊ ዕድመ ንዝመፁ ወይ ዝተኣከቡ ሰልፈኛታት መትሓዚ ማይ ብምሓዝ ስእነት ማይ ዝገልጹ ጭርሖታት ሒዞም ሰልፊ ካይዶም ማይ እንደለና ማይና እንደሊ እንዳበሉ እውን ይጭርሑ። ኣብ ሓምላይ ደሴት ደቡብ ኣፍሪቃ ጆሃንስበርግ ነበርቲ ድሕሪ ናይ ዓመታት ሕፅረት ማይ ተስፋ ከም ዝቆረፁ ይዛረቡ። ገሊኦም ልዕሊ ሓደ ወርሒ ጽሩይ ዝስተ ማይ ከም ዘይረኸቡ ይገልጹ። ሻምቡቆታት ሙሉእ ብምሉእ ነቒጾም እዮም ማይ ሪኦም ኣይፈልጡን እዮም ይብል ኮሊን ረጅስኪ። ኩሉ ሰብ ብዘይ ጽሩይ ማይ ይሓምም ኣሎ ጥዕና የብሉን ንሕና ድማ ብሕገ መንግስቲ መሰል ማይ ኣለና እውን ይብል። ካብ 2022 ክሳብ መጀመርታ 2024 ቁጠባዊ ማእከል ደቡብ ኣፍሪቃ ዝኾነት ጆሃንስበርግ ከቢድ ሕፅረት ሓይሊ ኤሌክትሪክ ስለ ዘጋጠማ ምቁራፅ ሓይሊ ኤሌክትሪክ ተደጋጋሚ ዝረአ ዝነበረ እዩ። ኣብ መዓልቲ ክሳብ 8 ሰዓታት ዝጸንሕ ምቁራፅ ሓይሊ ኤሌክትሪክ ንህይወት ተራ ደቡብ ኣፍሪቃውን ትካላት ንግድን ኣዝዩ ኣባላሽ እዩ። ኣብ መመንጨዊ ሓይሊ ኤሌክትሪክ እታ ሃገር ንነዊሕ እዋን ዝጸንሐ ሕፅረት ጽገናን ህንጸትን ከም ዘሎ ነበርቲ ይገልጹ። ሕፅረት ማይ ግን ኣብ ዝሓለፈ ዓመታት ዝያዳ ከቢድ ጉዳይ ኮይኑ ኣሎ። ሕፅረት ማይ ትሳቐ ዘላ ከተማ ጆሃንስበርግ ጥራይ እውን ኣይኮነትን። ካብታ ከተማ ንሰሜን ልዕሊ 100 ኪሎ ሜትር ርሒቓ ትርከብ ሃምስክራል እውን ተመሳሳሊ እዩ ዘሎ። ኣብቲ ከባቢ ተቃዋሚ ውድብ ዴሞክራሲ ኪዳን ብማይ ማፍያ ዝፍለጡ ገበነኛታት ጉጅለ ነቲ ናይ ማይ ምክፍፋል ኢንዳስትሪ ሒዞሞ ብምባል ብዙሕ ክሲ ክቐርበሎም ጸኒሑ። ማፍያታት ማይ ነቲ መዕቆቢ ማይ ስራሑ ንኽጅምር ምስ መንግስቲ ጨረታ ዝገብሩ ሰባት እዮም ይብል ፈጻሚ ዳይሬክተር ናይቲ ንሃብቲ ማይ ደቡብ ኣፍሪቃ ንምሕላው ዝሰርሕ ትካል። በዚ ምኽንያት ካኒ መሸጣ ማይ ኣብቲ ከባቢ ዓቢ ንግዲ ኮይኑ ኣሎ። ኣብ ኩሉ ቦታ ገበነኛታት ኣለዉ። ገለ መራሕቲ እውን ብመኪና ማይ ይሸጡ። ማይ ደልኹ ክትብል እንከለኻ ገንዘብ ክህልወካ ኣለዎ ወይ ክትከፍል ኣለካ። ምኽንያቱ ኣብዚ ኩሉ ብገንዘብ እዩ ዝሰርሕ። እንተዘይከፊልካ ግን ወልሓንቲ ክትገብር ኣይትኽእልን ኢኻ ይብሉ ነበርቲ። ወሲኾም እውን ሰበስልጣን ነቲ ጸገም ንኽፈትሑ ዝገበርዎ ነገር ከምዘየለውን ይገልጹ። ሎሚ መዓን ዝብልናዮ መደብ ዝመስል ነይሩ። ክሳብ ዝቕጽል መደብ ሰላም።